بسم سلاسي بسم آب وولد ومنفس قدوس أحدو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምታ አነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን አሜን። ስንክሳር ዘወርሃ መጋቢት ዕለት 28 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅዱስ አማኑኤል እዩ ቸርነቱ ሳህለ ምሕረቱን ምስኩላትና ይኹን። አማኑኤል ማለት አምላኽ ከሎ ሰብ ዝኾነ ሰብ ከሎ ድማ አምላኽ ዝኾነ አምላኽ ምሳና ኾነ ማለት እዩ። እቲ ቃል ስጋ ኾነ ጸጋን ሓቅን መሊእዎ ከዓ አባና ሓደረ ዘይውዳእ ምሕረቱ ምስኩላትና ይኹን። ዝተቀደሰን ዝተባረኸን ቀዳመ ሰናብቲ ይግበረልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለተ ዕረፍቱ ለቅዱስ ቆስጠንጢኖስ ዓብይ ቅዱስ ቆስጠንጢኖስ እዩ። ቅዱስ ቆስጠንጢኖስ ንቤተ ክርስቲያን ክንዲ ዝፈጸሞ ሰናይ ተግባር ዝኣክል ምስራሕ ዝከኣል ንጉስ ኣብ ሓዲስ ኪዳን የለን። እዚ ጻድቕ ንጉስ ካብ ቅድስቲ ኣዲኡ ኢለንን ካብ ኣቦኡ ቁንስጣን ኣብ ብራንጥያ ተወልደ። እቲ ዘመን ዘመነ ዓጸባ ናይ መከራ ጊዜ ወይ ድማ ናይ ሰማዕታት ዘመን ብምዃኑ ክርስቲያን ብግፍዒ ዝጭፍጨፍሉ ወቅቲ ነበረ። ንክርስቲያን ካብ ምድረ ገጽ ንምጥፋእ ብዝተገብረ ናይ 40 ዓመታት ምዝማት ኣብያተ መቅደሳትን መጻሕፍትን ተቃጺሉ ብዙሓት ፈቐዶ በረኻ ተሰደዱ። ሚልዮናት ድማ ብግፍዒ ሃለቑ ተቐተሉ። ናይዚ ዘመን መከራ ኣጸቢቑ ዘይተረድአ ሰብ ንቅዱስ ቆስጠንጢኖስ ከኽብር ኣይክእልን እዩ። ምክንያቱ ድማ ነዚ ናይ መከራ ዘመን ብፍቃድ እግዚአብሔር ጠጠው ኣቢሉ ቀርና ሃይማኖት ዝቆመ ብዙሕ ስርዓት ዝተሰርዐ ቤተ ክርስቲያን እውን ዝመሃረትሉ ዝበርሃትሉ ኣብ ዘመኑ እዩ። እዚ ዕለት ዓብይ ቆስጠንጢኖስ ዝነገሰላ ዕለት እያ። እዚ ከመይ እዩ እንተበሉ ኣብ 318 ዓመተ ምህረት ንዓለም ማጨኒቆም ዝገዝኡ ካብ ዝነበሩ ነገስታት ሓደ ናይሮም ቄሳር መክሲሚያኖስ ነበረ። ንክርስቲያን ካብ ግዝኣቱ ምእንቲ ከጥፍእ ብዙሕ ግዜ ፈቲኑ እዩ። ብናይ ሰይጣን ምኽሪ ንኣብያተ ክርስቲያናት ዓፀወ፣ መጻሕፍቲ ኣቃጸለ፣ ንምእመናን እውን ጨፍጨፈ። ነገር ግን ሰማዕታት ሓደ ክመውት ከሎ ኣሽሓት እንዳተክአ ብእምነት እንዳወለደ ብብዙሓት ብተኣምር ናይ ሰማዕታት ተገሪሞም ናብ እምነት እንዳተመለሱ ይበዝሑ ስለዝነበሩ ከጥፍኦም ኣይከኣለን። ምንም እኳ ናይ 100 ደም እንተፈሰሰ ክርስቲያን ግን ካብ ጽንዓቶም ዝነቃነቁ ኣይነበሩን። በዚ ስለ ዝተባሳጨወ ከዓ ካብ ክርስቲያን ሓሊፉ ኣብ ልዕሊ ኣህዛብ ግፍዒ ጀመረ። ኣብዚ ግዜ ድማ ናይ በራንጥያው ንጉስ ቁንስጣ ዓሪፉ ወዱ ቅዱስ ቆስጠንጢኖስ ነጊሱ ስለዝነበረ ናይ ሮም ሰባት ዝናኡ ሰምዑ። ኣብ ናቱ መንግስቲ ፍርዲ ኣይጓደልን ድኻ ኣይብደልን ግፍዒ ኣይፍጸምን ስለዝነበረ ነዚ ዝፈለጡ ናይ ሮም ሰባት ድማ መልእኽተኛ ልኢኾም ካብ ርጉም መክሲሚያኖስ ምእንቲ ከድሕኖም ተማሕፀንዎ። ንሱ ድማ ነዚ ነገር ሰሚዑ ሓዘነ። ካብ መከራ ከድሕኖም ድማ ፈትዩ ሰራዊቱ ኣኽቲቱ ተለዓለ። ናብ ውግእ እንዳኸደ ከሎ ኣብ ዘዕረፈሉ ኣብ ወሰን ውሕጅ ኣብ ፍርቂ መዓልቲ 12 ሰዓት ኣጋጣሚ ካብ ሰማይ ግሩም ተኣምር ተመልከተ። ናይ ብርሃን መስቀል ብኸዋኽብቲ ወቂቡ ንሰማይ መሊኡ ብርሃኑ ንፀሓይ ክብዝብዛ ኣብ ልዕሊኡ ድማ ኒኮስጣጣን ዝብል ጽሑፍ ተሳኢልዎ ረአየ። እንታይ እዩ ኢሉ እንተሓተተ ሓደ ደፋር ክርስቲያን ወተሃደር ኣውስግኒዮስ ይበሃል ኣብ 110 ዓመት ሰማዕት ኮነ እዩ ሰማዕት ዝኾነ እዩ። ናይ ንጉስ ናብ ንጉስ ቀሪቡ እዚ ደኣ ኣድሓኒ ህይወት ዝኾነ መስቀል ናይ ክርስቶስ ይበሎ። እዚ እንዳ ኣድነቐ ከሎ ድማ ለይቲ ኣብ ዝኾነ ግዜ ሊቀ መላእክት ቅዱስ ሚካኤል ናብኡ መጺኡ ነቲ ነገር ገለጸሉ፣ ምስጢሩ እውን ተርጎመሉ። ኒኮስጣጣን ማለት ድማ በዚየ ትመውፅ ጸረከ በዚ መስቀል ንጸላእትኻ ክስዕሮም ኢኻ ማለት እዩ በሎ።
أبزوجح جزء ما قدوس قسطنطينوس أبناي كلهم ناي أصوار مسارحي أبناي وتهدرات أب أصوار أب أفراس أب كينات ناي مسكال ملكة غيرو نمكسميانوس قد أمو بناي مسكال حالي حيل دما عوات رخيبو مارخو استرفو ناي أحزاب سراويت دما كهادمو كبلو زحالفلو دلدل تسابيروم نابوشتي مايت ألي قمتو إذا قدوس نجوس دما بناي مسكالو حيلي نروم ناب إيدو أتوا ሃይማኖተ ክርስቶስ ነሲኦ ወዘ መስቀሉ ትርጓሜ ቆስጠንጢኖስ ዮም ነገሰ በሮሜ ዘመክስሚያኖስ እሉ ድህረ ሃልቀ ዕድሜ ከም ዝብል ንጉስ ቅዱስ ቆስጠንጢኖስ ዓወት ተጎናጺፉ በዛ መዓልቲ ናብሮም ከኣት ከሎ ካብ መከራን ካብ ሞትን ዝተረፉ ክርስቲያን እፀ መስቀል ሒዞም ብዝማሬ ተቐበልዎ ንሱ ድማ በዛ መዓልቲ ኣብ 312 ዓመተ ምህረት أب كله نيرم جزءات نجسو شوعت معلتي بعلى مسكال بدمك تخبره أب ملؤ زمانو قدوس ميكائيل سلزي تفليو فتاويو كبهال دما ينبر قدوس قسطنطينوس دما نخلهم نبيات هوريات سماعات أبيات كريستيانات بعلو بممسرات أب قسطنطينيا هانسة أب زمانو بيت كريستيان بسلام نبرت بناي مسكال حيلي سلاتي تفيئي وملو بسلام نبيرو عرفه قسطنطينوس مالت حامل مال مالتيو قويت النزلو أملخنا بكرتاو يبصحنا سناي مراحي صبوق غيرو زم حاضر أبو دما عدلنا كابز قدوس نقصون بركة يساتفنا آمين مقاويت عسران شمونتن زخبرو عمتاوناي قدوسان بعلات دما عابي قدوس قسطنطينوس صادق نقص قدستي إلاني نقستي أديو نقدوس قسطنطينوس ورحاو بعلات دما أمانئيل روره أملخنا قدسان أبو أبراهام إسحاق يعقوب قدس اندراني قوسن سبيتو قدستي أتناسيان قدستي أمتا كريستوسن قدوس تيودروس روماوي سماعت بركاتهم يحضرنا كفكر قدسان أيف لنا سنكسار دسمع زنب فور قويتا أبلب ويعنبب حالوان صلوتن تردانتن ناي قدسان دما أبلب ويحضر يركب آمين زودقة سنتابع كواننا وكل بعفة قدسان تقول الملاك تتعرم لي آمين وآمين ولو كل ملاك السماء آمين أبونا زب السمايات يتقدس اسمك تمسع من قستك ويكون فقادك بكما بسماي كما هو بمدرسي ساينا زلال لتنا عابن يوم هدي لنا أبسانا وجاينا كمان هناني نهدي جزء بسرنا إتعب عنا إذا استمنت الله تنن وبالهنا كل أكيس مزي أكيد من قس هايلو سبحات العالم عالم آمين بسلام قدس جبريل ملاك أوزت يا مرام سلام ليش دينجر بناتش ودينجر بسجاتي مجزء صباح سلام ليش بروت أنت ما نصبرك فركرت كي تفسير سيت أو مريم تتجع ملته وداسة ملته موجس ملته كل أجزاء مسلك سأل وسألي مرة بنتي أنا مرة كل عالم مرة من دراج عزيز هذا فكر ولش يسوع كريستوس كم يسر لنا تعوينا تما يتأنى كتما هتأنى كرانشي سبحان لك زاوير ولا على تنجل ولا مسكالو كبور آمين آمين ليكون